ኣብ ስነ ጥበብ ሃገርና ካብቶም ኣለውና ኢልና ንምክሓሎም ስነ ጥበባዊ ንመጻኢ መደባቱ እንታይ ይገብር ዝብል ሕቶታት ኣስፊሑ ክገልጸልና ሓቢርና ንከታተሎ። የቐንየለይ። ናይ ብሓቂ ኣነ ተሓጒሰ ኣለኹ። ክንደይ ዓመታት ኣለኒ ግን ሕጂ ንኢንተርቪው ክገብር፣ ሶ ናይ ብሓቂ ተሓጒሰ ኣለኹ። ድሓር ከዓ የቐንየለይ ንስኻ ዕድል ዝሃብከኒ። ኣነ እውን ብሽመይን ብሽም ተዓዘብትን ኣብዚ ምምጻእካ ከመስግነካ እፈቱ። የቐንየለይ። ሕራይ፣ ኣነ ሙዚቃ ታሪኽ ናተይ ናይ ብሓቂ ኣይክእልን እዩ ማለት ኣብ ሓንቲ ወላ ክልተ ሰለስተ መዓልቲ ክጭርሾ። ግን ማለት እንድሕር ቀልጢፈ ሳም እንድሕር ገይረዮ፣ ኣብ ቤተክርስትያን ሙዚቃ እየ ጀሚረዮ ምስ ኳየር። ካብ ቤተክርስትያን ኣብ ሃይ ስኩል ባንድ ጀሚረ። The Kings ጀሚርና። እዞም ኤርትራውያን ኣብ ካርቱም ዘለና፣ ኣብ ካርቱም ዝተወለድና፣ እዚ ሙዚቃ ናትና እንግሊሽ እዩ። ቦብ ማርሊ ከምዚ ማለት እዚ ናይ ኩሉ ናይ ሱዳን እዩ። ወይን ከዓ ናይ ቦብ ማርሊ፣ ናይ ጂሚ ክሊፍ ኢልካ መርዓታት ንፃወት ነርና። ደሓር ቀስ እንዳበልና ሕጂ ኣበይ ንፃወት ጀሚርና? ኣብዚ በዓል ናይ ብሉ ናይልስ፣ ካዚኖስ ናብ ካርቱም። ሕጂ ኣብ ኪንግስ ናይ 3 ዓመት ምስኦም ተፃዊተ። ግን እንድሕር ቀልጢፈ ከይደ ማለት ብሙዚቃ ኪንግስ ተፃዊተ፣ ድሓር ከዓ ኪንግስ ገዲፈ ምስ ሱዳን ብዙሓት እዚኦም ደረፍቲ ናይ ሓመድ ረያሕ፣ ዚዳን ኢብራሂም፣ በዓል ዓብደልዓዚዝ ሙባረክ ኢልካ፣ ሰይድ ከሊፋ፣ ምስኦም ወላ ተርባስ ዝበሃል ምስኦም ማለት from time to time ማለት ይፅውዑኒ ነይሮም፣ ምስኦም ይፃወት። ድሓር ከዓ ንዖም ከዓ ገዲፈ ኣብ ዊልያም ኣንድሬያ ባንድ ከዓ ጀሚረ። ድሓር ከዓ ዊልያም ኣንድሬያ ባንድ ገዲፈ ንብሉ ስታርስ ከዓ ጀሚረ ምስኦም ክፃወት። እዚ ቀልጢፉ እዩ ማለት እዚአን ሙዚክ ባንድ ምስኦም ዝፃወትኩ። ግን ድሕሪት እንድሕር ተመሊሰ The Kings ምስኦም ጀሚረ። ሕጂ ብሉ ናይል እንዳተፃወትና ሽዓ ጨሪሹ ነይሩ። እዚ ናይ ኤርትራ ኢትዮጵያ ናይ ሜዳ ተጨሪሹ ነይሩ። ሕጂ ቀስ ኢሎም ኤርትራውያን ኢልካ ኣብ ሱዳን ይመፁ ጀሚሮም። ሕጂ ኮምፑሽታት ወላ እንድሕር ርኢኻ ሕጂ ትሪኦም ኢኻ ማለት ብዙሓት ኤርትራውያን ንዖም ናይ ብሓቂ ተፋሊጠ፣ ትግርኛ ናተይ ማዕቢሉ። ሱዳን እየ ዝዛረብ ነይረ ቀደም፣ ሓንቲ ይፈልጥ ነይረ። So ካብ ኣደይ ንእሽትለይ ካብኣ ተማሂረ፣ ድሓር ካብ ምስ ኣዕሩኽተይ ከዓ ትግርኛ ተማሂረ። ሕጂ ኣብ ብሉ ናይል እንዳተፃወትና ትመልእ እያ ነይራ። ናይ ሰዓት 2 ናይ ንግሆ ቦታ ትመልእ እያ። ሙዚቃ ካብ ኤርትራ ኢልካ ይስዕስዑ ሙዚቃ ናትና። ግን እዋን መፂኡ ከዓ እዚኦም ባንድ እንታይ ኢሎም፣ ንሕና ብዙሕ ሕጂ ብዙሕ ኤርትራውያን ኣለና፣ ሕጂ ግን ሙዚቃ ናይ ኤርትራ ደይ ንደርፍ ኢሎም። ሕጂ ሻ ሓንቲ ከመይ ጀሚርና፣ ሓንቲ ጓል ለምለም ኣነ ክደርፍ እየ ኢላ ምሳና ኣትያ ትደርፍ ጀሚራ። ድሓር ከዓ ብልዕሊኡ ከዓ እንታይ ጀሚርና ንሕና ከዓ እዚ በዓል ናይ ሳባ ሳቢና ኢልካ፣ ስግር ቤትና፣ እዚ ደርፍታት እንዳደረፍና ኣነ ይደርፎ ነይረ። So ድሕሪ በዚ ርኢኻ ናይ ካዚኖ ብሉ ናይል ብዙሕ ሕካያታት። ጩራ ትሰደልካ ብቕርኒብ ስኢላ ኣብ ማዕዶን እንከላ ክምስ ተዳኢላ ፍቕራ ሰሊቡኒ ዛ ወይኒ ዘለላ ኣነስ ተማሪኸ። ንሳሞ ንዕላ ኣነስ ተታሒዘ ንሳሞ ንዕላ ስግድ በትና ወይ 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 ዘላ ፍቕሪ ቆማጥ ምስላ ፍረ ተምሪ ስግድ በትና። ብሙዚቃ ማለት ብሙዚቃ እውን ትሳተፍ ነርካ ማለት እዩ። ብናይ ኢንስትሩሜንት ሃገርና ጥራይ ኣይኮንካን። ስለዚ ኣብ ሙዚቃ ዓለም እውን ነይረ ትብል ኣለኻ። ስለዚ ኣብ ሙዚቃ እውን ነርካ ኢኻ ማለት እዩ። ኣብ ሱዳን ርኢኻ ንሕና እዋን ኣብ ሱዳን እዋን ነይሩ፣ ኤርትራን ናይ ብሓቂ ውሑዳት እዮም ነይሩ። እቲ ኮሚዩኒቲ ናትና እዩ ነይሩ ማለት እዚኦም ኣብ ካርቱም ዝተወለዱ ኣብ ካርቱም ዝዓበዩ፣ ኣነ ስድራይ ኤርትራን እዮም ዝብለካ ግን ትግርኛ ከም ዘይዛረቡ ነይሮም። ኣነ ሓደ ካብኦም እየ ማለት ግን እቲ ሙዚቃ ንፃወቶ ኩሉ ናይ ሱዳን እዩ ነይሩ። ግን ከዓ ናይ ቦብ ማርሊ፣ ፒተር ቶሽ፣ ናይ ምን ናይ እዚኦም በዓል ጂሚ ክሊፍ ኢልካ፣ ሱዳን ከዓ ናይ ብሓቂ ሬጌ እዮም ዝፈትዉ ነይሮም። ዋላ እቲ ናይ ሱዳን ደርፊ ናቶም ከም ሬጌ እዩ ርያ። So ድሓር ኣነ ከዓ ብልዕሊኡ ቢዚ እየ ነይረ። ንምንታይ? ሓደ ሙዚቃ ፈትየ ኢልካ ግን ብልዕሊኡ ከዓ እሱ እቲ ሙዚቃ ከዓ ሰልዲ ይምፃለይ። ናይ ብሓቂ ኣነ ንስድራይ ክሕግዝ ንማማይ ስራሕ ይብላ ነይሩ። ግን እዚኣ ሙዚቃ ከዓ ዓባይ ዓብይ ዊንዶ ተኸፊቱለይ ማለት በዚ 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 ትሰርሕ በዚ ሰልዲ ይመፀካ። ሕጋዝ እዩ ነይሩ። ስኳላ ከዓ ይኸይድ ነይረ ግን ኣዘ ኪቦርድ ክፃወት ምስዚኦም ሱዳን ፍሉጣት ናይ ብሓቂ ዕድል እንድሓር ከዓ ላኪ እዩ ማለት ዝብል ንነፍሰይ። ንምንታይ ኩሉ ሰብ ይፈልጠኒ እዩ ነይሩ። ንዓ ምሳይ ይፃወት፣ ንዓ ምሳና ፃወት፣ ንዓ እንዳበሉ ይፃወት። በዚ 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 እዩ ነይሩ። So ሙዚቃ ናይ ሱዳን እዩ ነይሩ። ግን እቲ ኤርትራ ሚውዚክ ብለካ ናይ ሙዚቃ ክፃወት ናይ ኤርትራ እዚ ድሕሪ ሜዳ እዩ ማለት ድሕሪ እዚ ውግእ ምስ ተጨረሸ ሕጂ ንሕና ክንደይ ክንደይ መዓት ሰብ ኣብ ካርቱም ኣትዩ ኣብ ዝኾነ ቦታ ሕጂ እንድሕር ከይድና ኣብዚ ናይ ናይት ክላብ ንፃወቶ ሕጂ ኦልሞስት 90% ኤርትራውያን እዮም። ሱዳን ቁሩብ ኢኻ ትረክብ። ንምንታይ ደቂ ዓድና ከዓ ደቂ ኣስመራ ሙዚቃ እዮም ዝፈትዉ። ያ እዚ ሙዚቃ ስፔሻሊ so ድሓር ከዓ እሳቶም ሓቂ እዩ ማለት ስታይል ኣብ ካርቱም ኣብ ሱዳን ስታይልስ ኤርትራውያን እዮም ኣትዮም። እዚ በዓል ናይ ጂንስ ኢልካ፣ እዚ በዓል ናይ ኣፍሮ ኢልካ፣ እሱ ካብ ሱዳን ኣይኮነን። ንምንታይ ሱዳን ደቂ ኣንስትዮ ቶብ እዮም ዝኽደና። ግን ኣብ ሱዳን ደቂ ኣንስትዮ ምስ ኣተዋ ጥልያን እዩ ማለት ኣትዩ ማለት ማለት ለካ ጥልያን ካይብል ግን እዚ ስታይል ናይ ኤርትራ ናይ ኣስመራ ናይ ከምቡሻቶ ናይ ዝኾነ እዚ ኩሉ ናይ ሙዚቃ ናይ ኣስመራ ኣብ ሱዳን ኣትዩ። ሕጂ ንሕና ኣነ ከዓ ተፋሊጠ ማለት ኣዘ ሚውዚሽን ኣብ ሱዳን ሕጂ ኩሉ መብዛሕትኦም እዚኦም ኤርትራውያን ፈሊጦምኒ፣ ምስኦም ተላልየ። ኣብርሃም፣ ሕጂ ብዙሓት ሙዚቀኛታት እደልዩኻ ነይሮም ወይ ከዓ ይደልዩ ነይሮም እንዲኻ ኢልካ። ስለዚ እቶም ዝደልዩኻ ዝነበሩስ በዓል መን እዮም? ወይ ከዓ ምስ በዓል መን ኢኻ ትፃወት ነርካ? ብትግርኛ ይኹን ብካልእ ዓይነታት ፀወታ ማለት እዩ። ኣለዉ ብዙሓት፣ ኣነ ኣይተሓዘለይ ሽሞም፣ ቁሩብ ረሲዐዮ፣ ግን ኣሎኒ ማለት ሕጂ ንምሳሌ ሓጎስ ብርሃነ ኢልካ፣ ሳሚ ብርሃነ፣ የማነ ባርያ፣ ደሓር ከዓ ኣለዉ እቲኦም ኣሕመድ ዓሊ ሳክሶፎን ዝፃወት፣ ተስፋ ልደት ጊታሪስታ፣ ቮካሊስት ከዓ ነይሩ፣ ተኽለ ወዲ ሚካኤል ሽሙ መስለኒ፣ ቤዝ ጊታር ኣለዉ ብዙሓት ኣብ ካርቱም ኣትዮም ነይሮም። ዋላ ባንድ ነይራ፣ ሓንቲ ባንድ እያ ነይራ። ናይ ብሓቂ ፅቡቅ ሙዚቃ ናይ ኣስመራ ዝፃወቱ ነይሮም። ኣብ ብሉ ናይል ከዓ ጀሚሮም፣ ኣብ ክንደይ ቦታታት ጀሚሮም ይፃወቱ። ግን እቲኦም ሜጀር ላይክ ሃይ ስታር ላይክ ሓጎስ፣ ይዝክረኒ ያኔ ምስ ዊልያም ኣንድሬያ ባንድ ይፃወት ነይረ። ድሓር ኣብ ሓንቲ ቦታ ሃፒላንድ ትበሃል ኣብ ሓዳሽ ቦታ ሰሪሖሞ። ሕጂ ንሕና ብኡ ጀሚርና ክንፃወት። ሕጂ እቲ ስራሕና ሙዚቃ ኣብኡ ሰዓት 10 ጀሚርና ናይ ሰዓት 4 ናይ ንግሆ ኢና ንጭርሽ ነርና። ጥቓና እንታይ ነይሩ? ሆቴል ነይሩ፣ ግሪን ቪሌጅ ዝበሃል። እዚ ሆቴል ስለ ማለት ሰብ ኣለዎ። ሕጂ መን መፅኡ ዝፃወት? ምልሊክ። ምስ ምልሊክ መን መፅኡ? ሓጎስ። እሱ ዝክረኒ ንሳቶም ካብ ኣዲስ መፅኦም ነይሮም። ሕጂ ሙዚቃ ጀሚሮም ክፃወቱ፣ ግን ሙዚቃ ናቶም ስለ ሆቴል ስለ ዝነበረ ሕጂ ሰዓት 11 ይጭርሹ ነይሮም። ድሓር ምስ ጨረሹ ብእግሮም ከይዶም ንዓና ይመፁ ነይሮም። ክመፁ። So ሕጂ ንበረኸት ምስኡ ተላላሊና፣ ሶሪ፣ ንሓጎስ። ሓጎስ። ተላሊና ተፋሊጥና ምስ ሓጎስ። ሻዕ እሱ ሓድሽ ማለት ሱዳን ሓድሽ ካብ ንግኒ ማለት ምስ ተፋሊጥና። ርእሲ ከተማና ናይ ሙሉእ ኤርትራ፣ ኣስመራ ናይ ቀደም ሎሚ ክዝክራ፣ ቅርጺ ምስ ምዕባለ፣ ጽሬት ምስ ምዕባለ፣ ካብ ኣህጉር ኣፍሪቃ ኣይ ነይርዋ ጽብላለ። ጥዑም ዝኣየራ ኣደ ድኻ ሃብታም ኣይ ኣስመራ እያ ነይራ፣ ኣይ ኣስመራ እያ ነይራ። ትዕድለይ ኣነ በይነይ ስእላ ምሳይ ይነብዕ ዓይነይ፣ ትዕድለይ ኣነ በይነይ ስእላ ምሳይ። ድሕሪኡ ክንደይ ግዜ ተራኺብና ተላላሊና። ድሓር ከዓ እዚ ናይ ስዑድያ ከዓ ካልእ እዩ ማለት ኣነ ብኡ ምስ ከድኩ ግን ኣብ ሱዳን ማለት ጎረቤት ኮይና ኣብቲ ግሪን ቪሌጅ በረኸት፣ ሓጎስ ኣብኡ ይፃወት ነይሩ። ኣነ ከዓ ኣብ ሃፒላንድ ኣብኡ ተፋለጥና። ድሓር ሙዚቀኛታት ብዙሓት እዮም ነይሮም፣ ግን ኣብ ባንድ ኣይፃወቱን እዮም ነይሮም። ከም ንምሳሌ የማነ ባርያ ኣብ ሱዳን ሙዚቃ ክፃወት ኣይረኣኽዎን፣ ግን ዓርከዩ ናይ ብሓቂ ተፋሊጥና ንዕልል ናይ ክንደይ ግዜ፣ ጥዑም ሰብኣይ እዩ ማለት፣ very like quiet እዩ ማለት። So ዕድል ረኺበ ማለት at least ኣይርስዖን እየ እቲ እዋን ምስኡ ቁሩብ ዘሕለፍኩ። ብመቓልሕ ድምፅን ኣዕዋፍ ዘፋፅያሉ፣ ኣብ ፀምፀም ዋላኻ ኦም ፅምዲ ፅላሉ። ብመቓልሕ ድምፅን ኣዕዋፍ ዘፋፅያሉ፣ ኣብ ፀምፀም ዋላኻ ኦም ፅምዲ ፅላሉ። ዝገደፍኩኻ ኣታ ጥዑም ቃሉ፣ ኣታ ጥዑም ቃሉ፣ ኣታ ጥዑም ቃሉ። ዝገደፍኩኻ ኣታ ጥዑም ቃሉ፣ ኣታ ጥዑም ቃሉ፣ ኣታ ጥዑም ቃሉ። ብናፍቖትካ እንዴ ኣዒንተይ በሊሉ፣ ኣዒንተይ በሊሉ። በዓል በሪህ ጎባይ ጽምድኻ ጥሪትና። ምስ ሩባት ሙዚቀኛታት ትፃወት ነይርካ? ክስቶ ኮይኑ ካብ በዓል ዶክተር በረኸት መንግስተኣብ ማለት እዩ። ምስ በረኸት መንግስተኣብ ብዙሕ ግዜ ተፃዊትካ ኢኻ፣ ምስኡ እውን ብዙሕ ስራሕ ስራሕ ከም ስራሕካ እዩ ዝውረ ዝስማዕ እሞ ከመይ እዩ ነይሩ ምስ በረኸት መንግስተኣብ፣ ምስቶም ካልኦት፣ ምስ ሳሚ ብርሃነ ይኹን ምስ ሓጎስ፣ ምስ ኩሎም ሰሪሕካ ኢኻ። ስለዚ ከመይ እዩ ነይሩ ስራሕ እስከ ቁሩብ ኣብርሃልና። እዚኣ ኣነ እቲ እዋን ነይሩ ሙዚቃ ሃይ ስኩል ናተይ ጨሪሸ፣ ድሓር ከዓ እዚ ሽግር ናይ ሱዳን ጀሚሩ ነይሩ። እዚ ካብ ሱዳን ክወፅእ ኢለ ሓሲቡ። ሕጂ ዕድል ረኺበ ንስዑድያ ክሰርሕ ሙዚቃ ኢለዮ። ማለት እቲ እዋን ጨሪሹ ናተይ ክስማዓካ እዩ ማለት that's it። ኣነ ኣኺሉኒ ካይበልኩ ግን እዋን ነይሩ ኣብ ሱዳን ተረዲኡኒ ፈሊጡኒ ብማለት እቲ መንግስቲ እንታይ እንታይ ኣይጠቅምን እዩ ብዛዕባ ሙዚቃ እንታይ። So ስለዚ እንታይ ሓሲበ ንስዑድያ ክኸይድ፣ ስዑድያ ክሰርሕ ከምኡ ሓሰበ። ሕጂ ስዑድያ ከይደ። ኣብ ስዑድያ ኣብዚ ሳውዲ ኣረቢያን ኤርላይንስ ስራሕ ጀሚረ ዕድል ረኺበ። ግን ኣብኡ ምስ መን ተላላልየ? ሕጂ ምስ በረኸት መጀመርያ፣ ብልዕሊኡ ከዓ ምስ ሳሚ ብርሃን ኢኻ። ሕጂ በረኸት ንሱ ፈሊጠዮ፣ ደቁን ሰበይቱን ኣብኡ ተላሊና ተፈሊጥና። ሕጂ በረኸት ሸዓ እንታይ ኢሉኒ፣ ኣብርሃም ኣነ ካሴት ክመልእ ደልየ ሓግዘኒ ሕራይ ኢለዮ። ሕጂ ክልተ ካሴት ብሓንሳእ ኣነ ንሱን መሊእና፣ ሓንቲ ሰንደሊ ትበሃል፣ ሓንቲ ልበይ ትበሃል። ኣብ ስዑድያ መሊእና። እሳ እንዳመላእናዮ እሱ ኣነ እንታይ ገብር ነይረ ማለት ይነፍር ነይረ ብስዑድያ ነይረ። ሕጂ ክምለስ ከለኹ ይድውለሉ እየ ነይረ። እሱ ይመፅእ፣ ገዝኦም ይኸይድ፣ ሪኮርዲንግ ንገብር፣ ኣብኡ ይሓድር። ንፅባሒታ ዋላ እንድሕር ስራሕ ይብለይን ኣብኡ ይሓድር፣ ሪኮርዲንግ ንገብር። ስራሕ ክመፅእ ከሎ ይምለስ ኣብቲ ቦታ። ይመጽእ ነይሩ ሳሚ ብርሃነ ሻዕ። እሱ ሳሚ ኤርያና ነይሩ፣ ሪኮርዲንግ ይጽበ ነይሩ። ናይ በረኸት ምስ ተጨረሸ ሳሚ ጀሚሩ። ሕጂ ኣነን ሳሚን እቲ ሪኮርዲንግ ጀሚርና። እዚ በዓል ናይ ገዛና ኢልካ፣ ኮኾብ ኣዋልድ ኢልካ፣ እዚኣ ሓንቲ ካሴት፣ መጀመርያ ካሴት እሱ ዝገበረ፣ ኣነ ንሱ ኢና መሊእናዮ። ሕጂ ብሓንሳብ ሳዑድያ ሰሪሕና። ከምኡ እዩ ነይሩ ከዓ። ኣነ ስራሕ ይኸይድ ብነፋሪት፣ ምስ ክምለስ ከለኹ ይድውለሉ፣ ሳሚ ይመጽእ፣ ከይድና ሪኮርዲንግ ንገብር፣ ገዛ ንሓድር። ሳዑድያ ከምኣ እዩ ነይሩ። እቲ ጠለባቱ ኸ ከመይ ነይሩ? ማለት ኣብቲ ግዜ ትሓትሙ ነይርኩም፣ ስቱድዮ ጌርኩም፣ እቲ ጠለባቱ ኸ ናብ መን እዩ ዝሽየጥ ነይሩ? ከመይ ኢኹም ትውዝዕዎ ነይርኩም? እቲ ኣበይ ከመይ ከም ንምንታይ ኣብ ሳዑድያ ብዙሓት እዮም ሰብ ነይሮም ማለት እዚ ካሴት እዩ ነይሩ፣ ሲዲ ይኮነ። ሕጂ ናይ ብሓቂ ኣይፈልጥን እየ ከመይ በረኸት ከም ኣብዝሓ ንምንታይ በረኸት ሓንቲ ስታንሳ ነይራቶ። ደሓር እዚ ናይ ኦልድ ከምዚ ናይ ቀደም ኢልካ ከሰት ዝግብሮ፣ ሕጂ እሱ ኣብኡ ሪኮርዲንግ ገብር ነይሩ። እሳ ኦሪጂናል ነይራ ትኸውን ማለት። ሕጂ እሱ ምስ ተጨረሸ ደሓር ኣብዚሕዋ ይኸውን መስለኒ። ኣብ ሳዑድያ እሳ እያ ተዘርጊሓ መጀመርያ። ደሓር እንድዒ ኣበይ ከም ዝኸደት ድሕሪኡ። ሳሚ ከምኡ ከዓ ገይሩ። ሳሚ ናይ በረኸት እዩ ሒዙ። ሳሚ ኣቑሑት ናቱ ይብሉ ነይሩ። ሕጂ ኣብቲ ስታንሳ ናይ በረኸት ውሽጢ ናቱ ኩሉ ኣቑሑቱ ሒዝና ናይ ሳሚ መሊእና ነርና። ሕጂ ሳሚ ካሴት ኦሪጂናል ናቱ ገይሩ። ሸዓ ንሕና እዚ ኩሉ እንዳገበርናዮ፣ ሓጎስ ምስ የማነ ባርያ ኣብ ዳህራን ከይዶም። እቲ እዋን ንሕና ኣነ ምስ ጨረስክዎ እቲ ሪኮርዲንግ ምስ በረኸት ሳሚ ኣበይ ንሰሚዕ ኣለና? ሓንቲ ሓዳሽ ካሴት ተገይራ ንየማነ ባርያ፣ እቲያ ፌመስ መሬት ከም እንታይ ሽማ እቲያ መሬት ከም ዘይናቱ። ካሴት ሽማ ኣይፈልጣን እየ፣ ግን ኣብ ዳህራን ምስ ዓብደላ ኣቡበከር፣ ሓጎስ፣ የማነ ሪኮርዲንግ ገይሮም። ናይ ክትጥዕም እያ ማለት the best እያ። እሳ እያ ማለት ላዕሊ ማለት very popular ዝኾነት እያ። ግን እቲ ምዝርጋሕ ከመይ ከም ዝገብርዎ፣ ንምንታይ ኣነ ብነፍሰይ ሙዚቃ እየ ዝፈቱ እየ ካብ ቀደም። ኣብ ስዑድያ ምስ ኸድኩ ስለ ስራሕ ስለ ዝነበረኒ ኣይገደሽኒ ማለት ከመይ ከም ዝገብሩ፣ ከመይ ከም ዝዝርግሕዋ እንታይ ኣይገድሽኒ። ሙዚቃ ክፃወት እየ ማለት እቲ ሓሳበይ። So ምስኦም ተፃዊተ፣ ድሓር ከዓ ካብኡ ዕድል ረኺበ ንኣሜሪካ ከይደ ክመሃር፣ ኣብ ዩኒቨርሲቲ ከይደ ጨሪሸ ምሁረይ። ግን እቲ ዝክረኒ ሓንቲ ግዜ ወላ ክልተ ግዜ ኣብ ሓንቲ ቦታ ብዙሓት ሙዚቀኛታት ኣብ ሳዑድያ ነይሮም። ሓደ ካብኦም ከዓ ሃይለ ገብሩ ነይሩ። ብዙሕ ኣይተላለናን፣ ብዙሕ ኣይዕለናን፣ ግን እሱ ኮፍ ኢሉ ነይሩ። መን ካልእ ነይሩ መስለኒ፣ እዚ ደረፋይ መን እዩ ሽሙ? ኣልኣሚን ነይሩ፣ ኣብኡ ከዓ ነይሩ። ኣብ ሓንቲ ቦታ ናይ ብሓቂ ብዙሕ ሙዚቀኛታት ኦቨርዌልሚንግ ነይሩ ማለት፣ እዚኦም ናይ ቀደም ናይ ኣስመራ ሙዚቀኛታት ኣብኡ ኮፍ ኢሎም። ኣነ ማለት ዋ መን እዩ እዚ፣ መን እዩ እዚ፣ መን እዩ እዚ? ኣሎ ከዓ እዚ ማለት መስለኒ ኢንጂኒር ኣብኡ ነይሩ ከዓ መስለኒ ማለት። ንምንታይ ክሳብ ሕጂ ዝክር እዋን ናይ ብሓቂ ሓሊፉ፣ ግን ምስኦም ናይ ብሓቂ ብዙሓት ተላሊና ነርና። ፋልና ግን ኣነ ሙዚቃ ናተይ ወይ ማለት እቲ እዋን ናተይ ሱዳን ምስ ወፃእኩ ብድሕሪት ገዲፈዮ ማለት። ንምንታይ ኣብ ሱዳን ከም ሱዳን ምስ ገደፍክዎ ከም ዘይፍለጥ ኮይኑ ማለት። ንምንታይ? ኣብ ስደት። እወ ስደት፣ ያ ኤግዛክትሊ። ኣብ ስዑድያ ዋላ በረኸት ምስ ተላሊለ ምስ ሳሚ ራይት፣ ግን ሓሳብካዮ ኣብ ሱዳን ኤክስትሪምሊ ቢዚ እያ ነይራ ላይፍ ናተይ፣ በዚ በዚ ከም ትኸይድ ራይት። So ስለዚ ማለት መዓልታት ሓስብ ኣስመራ እንድሕር ሙዚቃ ጀሚረዮ ነይረ ከመይ ከም ዝኸውን I don't know፣ ግን ኣብ ሱዳን ጀሚርና ኢና። ኣብርሃም፣ እታ ናይ መጀመርያ ሲዲኻ፣ እታ ብውልቅኻ ዝገበርካያ ሲዲኻ ብኸመይ እያ ተሰሪሓ? ማለት ኣብ ቶሮንቶ ካናዳ ኢኻ ሰሪሕካያ መስለኒ። ከመይ ነይሩ እቲ ኣሰራርሓ? ማለት እንታይ እዩ ኣውፂኻላ? ከመይ ነይራ ኣብ ስቱድዮ? እስኪ ቁሩብ ከተብርሃልና። ሕጂ ካናዳ እንዳ ሰራሕኩ ብስራሐይ፣ ሕጂ ሙዚቃ ልበይ ናይ ብሓቂ ኣሕሪሩኒ ክፃወት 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 እንዳበልኩ። ግን ሕጂ እቲ ኣይድያ እንታይ መፀት፣ ከም ቀደም ኣይኮነን። ቀደም ካይተመርዓኻ ንእሽተይ ኮይና ኣብዚ ናይት ክለብ ኣብዚ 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 ንኸይድ። ሕጂ ግን ሕጂ ኣይኮነን ማለት። ሕጂ ስለዚ ሙዚቃ ፕሮዲውስ ጀስት ደርፊ ዘይብሉ ከምኡ ሓሲበ። ሕጂ እንታይ እቲ ኣይድያ ዝመፀትኒ ማለት እዚ ኤርትራ ሚውዚክ ስታይል፣ ሱዳን፣ ናይ ሳውት ኣሜሪካ፣ ሕጂ ኩሉ ብሓንሳብ ሓዊሰ ሓድሽ ስታይል ንክውፅእ። ድሓር ከዓ ቁሩብ ከዓ ናይ ቀደም ክላሲካል ሚውዚክ ከዓ ቁሩብ ክሕድሾ ማለት ከም ሓድሽ ክፃወቶ ጃዝ ኢንስትሩመንታል ከምኡ ሓሲበ። ሕጂ ከመይ ጀሚረ? መጀመርያ ፕሮዲውስ ሚውዚክ እንዳገበርኩ፣ ሙዚክ እንዳገበርኩ ካይጨረሽክዎ ክሳዕ 93 ሙዚቃ በፂሐ። ኩለን ሙዚቃ እየን ካብ ርእሲ። ሕጂ መጀመርታ 2006 እዚኣ ዓመት ሓዳሽ ሲዲ ኣውፅኤ፣ ሙንላይት ሚውዚክ ትበሃል፣ ቮሊዩም 1 ኣውፅኤ እየ። ደሓር እሳ ብድሕሪያ 3 ዓመት ገለ ካልኣይ ሲዲ ከዓ ኣውፅኤ፣ ካልኣይቲ ሙንላይት ሚውዚክ ቮሊዩም 2 ከዓ ኣውፅኤ። እሳ ከዓ ሓዳሽ። ብመጀመርያ፣ እታ ናይ መጀመርያ ሰብ ብዙሕ ዓጊቡላ እዩ። እታ ካልኣይቲ ሲዲ ከዓ ከመይ እያ? ከመይ ኣለዎ ቅርባታ? ካልኣይቲ ሲዲ ድሕሪ 3 ዓመት፣ ሕጂ ከዓ ሳለሰይቲ ከዓ ኣውፅኤ። ብድሕሪያ ሳለሰይቲ 2016፣ ሶሪ፣ 2015 ሳለሰይቲ ሲዲ ወፂኣ። ሕጂ ሓዳሽ ራብዓይቲ ከዓ ኣላ ትመፅእ፣ ሕጂ ቀርባ እያ። ሕራይ፣ ሶ እዚአን መብዛሕትአን ቶታል እየን ሰለስቲአን። ደሓር ከዓ ኣነ ዌብሳይት ገይረ፣ ሙንላይት ሚውዚክ ዌብሳይት ዝበሃል፣ moonlightmusic.ca። ኣብኡ ሳምፕል ሚውዚክ ገይረ ኣለኹ። ሶ ዝኾነ እንድሕር ንእሽትለ ንእሽትለ ሙዚቃ ናተይ እንድሕር ትሰምዕ ዘለኻ ኣብኡ እዩ ዘሎ። ድሓር ከዓ ኣብ ዩቲዩብ ኣለኒ፣ ሳምፕልስ ናይ ቪድዮ ኣለኒ፣ ናይ ሙዚቃ ናይ ቀደም ኣሎ፣ ናይ ሳሚ ብርሃኔ፣ ናይ ተኽለ ኣድሓኖም፣ ኣይ ቲንክ፣ እሱ ከዓ ናይ ቀደም ሓንቲ ገይረ ኣለኹ። ሶ ግን ክሳዕ ሕጂ ይቐፅል ኣለኹ። ንምንታይ ብዙሕ ብዙሕ ናይ ብሓቂ ሙዚቃ ኣለኒ፣ ንቅድሚት ከዓ ክነግረኩም እየ ማለት እዩ።